ክርስቶስ። በእንተ ማርያም መሐረነ። በእንተ ማርያም። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ በአርያም። ሰአሊ ለነ ማርያም ለለ ሰዓቱ እደዊሁ ለወልድኪ ኢንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርግ ነፍሰ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለመካንነ ደብረ ሰላም ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና፣ መወዳእታና ኣጸብቐልና፣ ኣውደ ዓመትና ባርኸልና፣ ቀድሰልና፣ ኣብ ዓለም ኩሉ ምሕረትን ሰላምን ዝእወጀሉ ግበረልና፣ ኣብ ሕማም ንዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበለ ኣክቦም፣ ዝወለድናዮም ኩሎም ባርኸልና፣ ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ውግእን ወረ ውግእን ኣርሒቕካ ሰላምን ህድኣትን ርግኣትን ንዓለምና ፈንወላ። ነፍሲ ቅዱስ ኣቦና እንጦንዮስ ድማ ኣብ የማንካ ኣቐምጠልና። ጸሎቶም በረኸቶም ረድኤቶም ኣይፈለየና። ብቕንዕና ብንጽህና ዝመርሕ ኣቦ ሃበና። ብዘይ ኣቦን ብዘይ መርሓን ኣይትሕደገና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ ብስጋኺ እውን ድንግል ኢኺ። ሰላም እብለኪ ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ንቀድም በረድኤተ እግዚኣብሔር ወበስምረቱ ወንጽሕፍ ዘንተ መጽሐፈ ቅዱሰ ዘይደሉ ኣንብቦቱ በበጾታሁ በመዋዕለ ሰሙኑ ክብርት እንተ ይእቲ ሰሙነ ፍስሐ እምኦሪት ወእምነቢያት ወመዝሙረ ዳዊት ወወንጌላት ቅዱሳት ለዘበአማን በግዕ ቅዱስ ወጥዩቅ ሰራዒነ ወአቅልሎ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ስምዑ እነግረክሙ ኣኀውየ ፍቁራን ቤተ ክርስቲያን፣ እግዚአብሔር ይባርክክሙ ወያርብሕ ኣዕይንተ ኣልባቢክሙ ለሰማያት። ተአምሪሃ ለእግዝእትነ ማርያም ወላዲተ ኣምላክ ዘይክሉ ሰማያውያን ወምድራውያን ፈጽመ ውዳሴሃ ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም ኣሜን። እምቅድመ ተአምር ይትነበብ ወይስመዕ ዘልቡና፣ ስምዑ በአእዛኒክሙ አንብሩ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሂል መር ለመንግሥተ ሰማያት። እግዝእትነ ማርያም ነበረ እምቅድመ ዓለም በሕሊና ኣምላክ። በእንተ እግዝእትነ ማርያም ተገብረ ኩሉ ዓለም። በእንተ እግዝእትነ ማርያም ተፈጥሩ ኣዳም ወሔዋን። ሕይወትየ ይቤላ ኣዳም ለብእሲቱ አእምሮ ከመ ትወፅእ እግዝእትነ እምከርሠ ብእሲቱ ምክርታ ዘይጸውሮ ለዕበየ እግዝእትነ ማርያም ሶበ ተጽሕፈ ኩሉ አይ እዝን ዘይክል ሰሚዖቶ ወአይ ልብ ዘይክል አእምሮቶ ወአይ ሕሊና ዘይክል ሐልዮቶ ወአብጽሖቶ። ወባሕቱ ንእሽትየ እነግረክሙ መጠነ ተክህለ እግዝእትነ ማርያም እንተ ነገደት እምኣዳም እስከ ኣብርሃም ወእምኣብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዝኀ ኣምሳል ዐሠርተ እስረ ውሉዳታ ለእግዝእትነ ማርያም። እምቤተ ዳዊት ንጉሥ መንገለ አቡሃ ወእምቤተ ኣሮን ካህን መንገለ እማ። ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንግሎ ለሰብእ መላእክት ኢተክህሉ ምግባረ ሕሊና እስመ አበሱ በፍትወት ወወረዱ ምድረ ቦአ ዘቀዳሚ። መኑ ከመ እግዝእትነ ማርያም ዘኮነ መምህረ አፍአ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤታ ለመንፈስ ቅዱስ። ይትከሀለነ ነቢብ ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘይገብር ኃጢአተ ዘእንበለ እግዝእትነ ማርያም። ባሕቲታ እግዝእትነ ማርያም ትነጽሕ እግዝእትነ ማርያም ተዐቢ እምኩለን አንስት። ሕሊናሃ ለእግዝእትነ ማርያም ለአምላክ ወኩሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕናሃ። እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኩሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወወሃቢተ ጸጋ ይእቲ ለዘይትለአካ ሠናየ መልእክተ። ተአመንዋ በኩሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ። ቅድመ ሥዕላ ስግዱ ወይቤሉ ኩሎሙ መላእክተ ሰማይ እሰግድ ለኪ እሰግድ ለኪ እሰግድ ለኪ ወእዌድሰኪ ኦ እግዝእትየ ማርያም። በከመ ወደሰኪ ዮሐንስ አፈወርቅ በድርሳኑ ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወወፅአ እምኔኪ። ተፈሥሒ እግዝእትየ ማርያም ዘወፅአ እምኔኪ ነላብሔር ዘበአማን ዘኀሠሦ ለበግዕ ግድፎ ሶበ ረከቦ ጾረ ዲበ መትከፍቱ። ተፈሥሒ እግዝእትየ ማርያም ድንግል ተበኪ ተበትከ ማእሰረ ሔዋን አመ ተገርፋ እግዚአብሔር ውስተ ደይን። ተፈሥሒ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼዐን ዲበ ደመና ብሩህ ወበአብ ውስቴትኪ። ተፈሥሒ እግዝእትየ ማርያም ዘአሥርዐ እምኔኪ እግዚአብሔር ቃል ዘአርበ ቅዱሳኒሁ። ተፈሥሒ እግዝእትየ ማርያም ድንግል ዘሠመረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያነ። ተፈሥሒ እግዝእትየ ማርያም ዘወለድኪዮ ለአማኑኤል ዘዐቀበ ማኅተመኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንተ ወለድኪ አምላከ እንዘ ይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ይትረአይ ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወተሰመይኪ እመ አመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ብፁዕ ጳጳስነ አባ መቃርዮስ ወምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወሀለዉ ክልኤቱ ፍቁራን አኀው ወአሐዱ እምኔሆሙ ይመልካ ለአሐቲ ቤተ ክርስቲያን። ወመላኬ ይእቲ ቤተ ክርስቲያን ሶበ ርእዮሙ ለካህናቲሃ እንዘ ይፈቅዱ ይዑድዋ ለቤተ ክርስቲያን በቅኔ ውዳሴሃ ለእግዝእትነ ማርያም በዕለተ በዓላ በዐቢይ ረዓም ፈቀደ ይክልኦሙ ዐዊደ ቤተ ክርስቲያን እንዘ ይሔሊ ወይብል እምአብዝኆ ቅኔ የኀልፍ ጊዜ ቍርባን። ወእምዝ መጽአ ሕሊና ውስተ ልቡ ዘምስለ ፍርሃት ወረዓድ ዘይብል ኢትክልኦሙ ዐዊደ ቤተ ክርስቲያን በማኅሌተ ውዳሴሃ ለእግዝእትነ ማርያም ከመ ኢትትመዓዕ ላዕሌከ እግዝእትከ ወእሙ ለእግዚእከ። በከመ መጽአ ቃል ኀበ አብርሃም አመ ነበረ በዕርበተ ፀሐይ ከመ ያበይን ከዋክብተ ወይቤሎ ጊዜ ፈቀደ ያዘንም እግዚአብሔር ወጊዜ ኢፈቀደ ኢያዘንም። ውእቱኒ ብእሲ ይቤሎ ለፍቁሩ ዘሀሎ ምስሌሁ ትትመዓዕ እኑ ላዕሌየ እግዝእትነ ማርያም በእንተዝ ነገር እስመ ብዙኃ ጊዜ ከላእክዎሙ ለካህናት ከመ ኢይዑድዋ ለቤተ ክርስቲያን በማኅሌተ ውዳሴሃ ለእግዝእትነ ማርያም እንዘ እትዐቀብ ከመ ኢየኀልፍ ጊዜ ቍርባን። ወይቤሎ ፍቁሩ አነሂ እነግረከ በእንተ ውዳሴሃ ለእግዝእትነ ማርያም ወማኅሌተ ውዳሴሃ። ወኮነ እንዘ ሀለውኩ በአሐቲ ደብር ዘመንኰስኩ ባቲ አኀዙ መነኮሳት ያድምፁ ውዳሴሃ ለእግዝእትነ ማርያም በዐቢይ ረዓም። ወሶበ ሰምዐ ድምፀ ረዓሞሙ አበምኔት ለመነኮሳት አንሥአ በትሮ ወአኅደጎሙ ማኅሌቲሃ ለእግዝእትነ ማርያም። ወይቤሎ አሐዱ ባሕታዊ ዘስሙ እስጢፋኖስ ለከኒ አውደቀተከ እመንበርከ ወገዘመተከ እምሢመትከ በእንተ ዘአኅደገ ማኅሌታ ለእግዝእትነ ማርያም። ውእቱኒ ንቡረ እድ ኀደገ ሢመቶ እንዘ አልቦ ዘያጌብሮ ወይስዕሮ። ወሶበ ኀደገ ሢመቶ አኀዙ አስተብቍዕዎ መነኮሳት እንዘ ይብሉ ለምንት ተኀድግ ሢመተከ እንዘ አልቦ ዘያጌብረከ ወለምንት ትገፍዐነ እንዘ አልቦ ዘዐመፅናከ። ወነበሩ እንዘ ይስእልዎ ሠለስተ ዕለተ ከመ ኢይኅድግ ሢመቶ ወኢክህሉ ኦ አብሎቶ። ወበተፍጻሜተ ሠለስቱ ዕለት ተጋብኡ ኵሎሙ መነኮሳት ውስተ ቤተ ክርስቲያን። ውእቱኒ ቦአ ምስሌሆሙ። ወሶበ አብአ ዲያቆን ኅብስተ ቍርባን ውስተ ምሥዋዕ ወይቤልዎ መነኮሳት ለውእቱ ንቡረ እድ ተማኅፀነ በሥጋሁ ወበደሙ ለክርስቶስ ከመ ኢትግፍዐነ ወኢትኅድግ ሢመተከ። ወይቤሎሙ ለእመ መተርክሙ ክሳድየ በሰይፍ እምኢተመየጥክሙ ኀበ ዛቲ ሢመት። ወሶበ አበዮሙ ሤሙ ካልአ ህየንቴሁ ወተፈጸመ ዘይቤሎ እስጢፋኖስ ባሕታዊ አውደቀተከ እምሢመትከ በእንተ ዘኀደግከ ማኅሌታ ለእግዝእትነ ማርያም። ወስምዑ ካዕበ ንንግርክሙ ክብራ ለማኅሌት መንፈሳዊ ዘየሐልዩ ክርስቲያን በቤተ አምላኮሙ ዘይከውን ወትረ ተአምረ ዐቢየ ለለ ዓመት ውስተ መቃብሪሁ ለእግዚእነ ወኢተጸርዐ እስከ ዮም እምአመ ተንሥአ ወልደ እግዚአብሔር በሥጋ ዘነሥአ እምእግዝእትነ ማርያም። ናሁ ይትጋብኡ እምአርባዕቱ ማእዝነ ዓለም ውስተ ሀገረ እግዚአብሔር ኢየሩሳሌም ኵሎሙ ክርስቲያን በመሐትወ ትንሣኤሁ ለእግዚእነ ወየዐውዱ ውስተ መቃብሪሁ በበጾታሆሙ እንዘ ይትሜነዩ ርደተ ብርሃን ውስተ ቀንዲላቲሆሙ ወኢይወርድ ውስተ ቀንዲለ አሐዱ እምኔሆሙ ወያወፅኦሙ ሐራሁ ለሥልጣነ ምስር ሶበ ይፈጽሙ ዑደቶሙ። ወእምዝ የዐውዱ በእብሬቶሙ ኀቢሮሙ ሰብአ ግብፅ ወኢትዮጵያ እንዘ ሐለዩ ወይብሉ ትንሣኤከ ለእለ አመነ ብርሃነከ ፈኑ ዲቤነ። ወሶቤሃ ይወርድ ብርሃን ውስተ ቀንዲላቲሆሙ ወበዝ ይትዐወቅ ሃይማኖቶሙ ለሰብአ ግብፅ ወኢትዮጵያ እስመ በማኅሌቶሙ ይሠምር እግዚአብሔር ወያወርድ ብርሃነ ውስተ ቀንዲላቲሆሙ። ወዓዲ ንነግረክሙ ክብራ ለማኅሌት እንተ ባቲ ይሴባሕ እግዚአብሔር ወበእንቲአሃ ይከውን ተአምር ዐቢይ። ወሀለወት በኢየሩሳሌም ቤተ ክርስቲያን እንተ ትሰመይ ቤተ መስቀል ወይትጋብኡ ህየ በዕለተ በዓሉ ለመስቀል ሕዝብ ብዙኃን ወየሐልዩ ማኅሌተ በእንተ መስቀሉ ለክርስቶስ። ወሶበ ይሔሊ ድምፀ ማኅሌቶሙ ያስተርኢ ሕንባበ ማይ ከመ አስካለ ወይን ውስተ ቤተ ክርስቲያን ወያንጸፈጽፍ ዲበ ምድር። ወእምቅድመ ይሔልዩሰ ኢያስተርኢ ወኢያንጸፈጽፍ ማይ ውስተ ቤተ መስቀል። ኦ ደቂቀ ክርስቲያን ኢይምሰልክሙ ቀሊለ ክብራ ለማኅሌት እስመ ዐቢይ ውእቱ ስብሐተ እግዚአብሔር ወውድሰተ እግዝእትነ ማርያም በማኅሌት ወበጠፊሐ አእዳው ወአእሕሶ አእጋር ወበአልዕሎ ቃል። ኅዱግሰ በእንተ ውድሶታ ለእግዝእትነ ማርያም ወበእንተ ውድሶቶሙ ለጻድቃን ይትገበር ዝንቱ። ወሀለዋ በብሔረ ኢትዮጵያ አብያተ ክርስቲያናት አሐቲ በጎለ ማክዳ እንተ ትሰመይ ቤተ መጣዕ ወካልአቲ እንተ ይብልዋ ጎግዳ መካነ መቃብሪሁ ለብፁዕ ማማስ መነኮስ። ወበዕለተ ተዝካሮሙ ለእሙንቱ ጻድቃን ሶበ ይደምፅ ማኅሌተ ሕዝብ እለ ተጋብኡ ህየ ይውሕዝ ማይ ውስተ ቤተ ክርስቲያኖሙ ወሶበ ይትፌጸም ሥርዓተ ቍርባን ይየብስ ውእቱ ማይ። ናሁ ሰማዕክሙ ክብራ ለማኅሌት። ንዑኬ ንስአሎ ለእግዚአብሔር ከመ ያጽንዐነ ለሰብሖቱ በማኅሌት ወናስተበፅዓ ለእግዝእትነ ማርያም ከመ ታንቅሐነ ለወድሶታ እለሰ ያስተሐቅርዎሙ ለእለ የሐልዩ በማኅሌት በበዓላተ እግዝእትነ ማርያም ወበዓላተ እግዚአብሔር ወበባዕዳንሂ በዓላት እሙራን። ናሁ ተመሰልዋ ለሜልኮል ዘመነነቶ ለዳዊት በልባ ሶበ ርእየቶ እንዘ ይዘፍን ወየአነዝር ቅድመ እግዚአብሔር ወትቤሎ እፎ ተሰብሐ ዮም ንጉሠ እስራኤል ዘተከሥተ ውስተ አዕይንተ አንስትያ አግብርቲሁ በከመ ይትከሠት አሐዱ እምእለ ይዘፍኑ። ወይቤላ ዳዊት ለሜልኮል ቅድመ እግዚአብሔር ዘፈንኩ ወይትባረክ እግዚአብሔር ዘአድኀነኒ እምእደ አቡኪ እትዋነይሂ ወእዘፍን ቅድመ እግዚአብሔር ወእትከሠትሂ ወእከውን ምኑነ ቅድመ አዕይንትኪ። ወኢወሀባ እግዚአብሔር ለሜልኮል ወልደ በእንተ ዘመነነቶ ለዳዊት ወሶበ ርእየቶ እንዘ ይዘፍን ቂመ ቅድመ እግዚአብሔር። እለሰ ይሴብሕዎ ለእግዚአብሔር በማኅሌት እንዘ ይኬልሑ በኵሉ ኃይሎሙ ሱቱፋነ ስብሐተ ሱራፊኤል እሙንቱ ዘሰምዐ ኢሳይያስ እንዘ ይኬልሕ ወይብል ቅዱስ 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 እግዚአብሔር ጸባኦት ፍጹም መልአ ኵሎ ምድረ ስብሐቲሁ። እስመ ተለዐለ መርፈቀ ሆሑት እምቃል ዘይኬልሑ። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒት። ሃሌሉያ፣ ሃሌሉያ፣ ሃሌሉያ። ዘሀሎ ላዕለ ኵልነ ሃሌሉያ። በብዝኃ ምሕረትኪ ማርያም አድኅንነ በተአምርኪ ናዛዚትነ ወኃይለ ውህብትነ እምርሥአን በመዋዕልኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋሆሙ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቍርባን ለናዝዞትነኒ ውስተ ዝ መካን ወላዲተ አምላክ ማርያም። እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ ፈቲት እሙ በረከተ አቡኪ መዓዛ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም ኍልቈ መላእክት ዘአርያም ስብሐት ለኪ ማርያም ኍልቈ ጻድቃን ዘገዳም ስብሐት ለኪ ማርያም ኍልቈ ርደቱ ለዝናም ስብሐት ለኪ ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና። ከምቶም ዝለመንክሎም ለምንልና። ከምቶም ጸግዒ ዝኾንክዮም ጸግዒ ኩንልና። ኣውደ ዓመትና ባርኸልና፣ ቀድሰልና፣ ዓይነ ልቡናና ዝበርሃሉ፣ ውሽጥና ዝቐንዓሉ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርጋዎ፣ ለጸባኢነ ይጽብኦ ዋልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ፣ መስቀለ ሞቱ ቅድሜሁ፣ ዐዘቅተ ወይን ጎቦሁ፣ ቍርባነ አምልኮ ሥጋሁ። ያብአነ ቤተ መርዓሁ ውስተ ደብተራሁ፣ ኣመ ይትጋብኡ ለምሳሕ ሥርጉዋን ሐራሁ። ለጥብሐ ሥጋከ ንጼውዖ ንሴሰዮ። ንሴሰዮ። ዘይሴሰዮ። ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላህይከ ንትመነይ ከመ ንርአዮ ውስተ ስያሐ ለሱራፊ ዘስእለተነ ደይ። ወሕማመከ አምላካዊ ለቁስልነ አጥዕዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ በግዕ ርጉዘ ጎቦ ኣይሁዳዊ ከሓዲ ኣሚነ ሥላሴ ዘኣልቦ ኢተወልደ እማርያም ዘይቤለከ እመቦ። ኣህጉራተ ዓለም ለይሁድ ከመ ከልብ ርሂቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወከሠተ እግዚእነ ኢየሱስ ክርስቶስ ለእደው ብዙኀ ነገረ እምትንቢተ ነቢያት በእንተ ምጽአቱ ውስተ ዓለም ወበእንተ ሞቱ በሥጋ ወትንሣኤሁ እምውስተ መቃብር። ወእሙንቱሰ ኢያእመርዎ እስመ ከብዳ አልባቢሆሙ። ወሶበ በጽሑ ይቤልዎ ለእግዚእነ ኢየሱስ ክርስቶስ አእምረነ ከመ ትፈቅድ ትሑር ንሕነሰ ኢነኀድገከ ተኀልፍ እምድር ወባሕቱ ቢት ምስሌነ በዛቲ ሌሊት እስመ በጽሐ ጊዜ ምሴት። ወቦአ ምስሌሆሙ ውስተ ቤቶሙ ወነበረ ምስሌሆሙ። ወእሙንቱሰ አክበርዎ ጥቀ ወነገሩ ጥዑም በኀቤሆሙ። ወእምዝ አምጽኡ ማእደ ወነበሩ ምስሌሁ ከመ ይብልዑ። ወውእቱሰ ነሥአ ኅብስተ ባረከ ወፈተተ ወሀቦሙ እምኔሁ። ወሶበ በልዑ እምውእቱ ኅብስት ተፈትሓ አዕይንተ አልባቢሆሙ ወርእዩ ብርሃነ ዐቢየ ዘፈድፈደ እምብርሃነ ፀሐይ። ወሶቤሃ ተኀብአ እግዚእ ኢየሱስ ክርስቶስ እምአዕይንቲሆሙ። ወሶበ ተኀብኦሙ ርእዩ መልአኮ ዘይቀውም ላዕለ ኦመ እሳት ወይቤሎሙ ዝንቱ ውእቱ ክርስቶስ አምላከ ሰማያት ወምድር። ሑሩ ውስተ ኵሉ አጽናፍ ወስበኩ በስሙ ወዜንዉ ለሰብእ ከመ ውእቱ ተንሥአ እምውስተ መቃብር ወነሠተ ማእዝነ ሞት ወሜጠ አእራሮ ድኅሬሆሙ ወሰበረ ኀዋኅወ ሲኦል ወአድኀነ ነፍሳተ እምእደ ሰይጣን። ወይቤሎ አሐዱ ለካልኡ በእፎ ይከብደነ ልብነ ወየሀውከነ ነገርነ። ወእመ አኮሰ ይደልወነ ናእምሮ እንዘ የሐውር ምስሌነ ነዋኅ ፍኖተ። ወእንዘ ይተረጕም ለነ ትንቢተ ነቢያት ኢጠየቅናሁ። ወእምዝ ሖሩ ኢየሩሳሌም ኀበ 11 አርዳኢሁ ወነገርዎሙ ኵሎ ዘኮነ ወዓዲ ዘዜነዎሙ መልአክ። ወእምዝ አስተጋብኡ ኒቆዲሞስ ወቀለዮጳ ወገማልያ ወናትናኤል መጠነ 500 ብእሲ ወእለ አምኑ በእግዚእነ ኢየሱስ ክርስቶስ ወምስሌሆሙ ንዋየ ሐቅል ወመጣብሕ ወፈቀዱ ይሑሩ ኀበ ጉባኤ አይሁድ ወያጥፍእዎሙ። ወአስተርአዮሙ እግዚእ ኢየሱስ ክርስቶስ ወይቤሎሙ ኩኑ ሐዋርያነ ወመስተሣህላነ ወኢትፈጽሙ ዘኀለይክሙ ወኢትቅትልዎሙ ለአይሁድ እስመ እምውስቴቶሙ ብዙኃን ሕዝብ ሀለዎሙ ይኩኑ አርዳእ ወአባግዕ። አንትሙሰ ኩኑ መሐርያነ ከማየ ወተዐገሡ ከመ ተዐገሥክዎ ለአይሁድ ምኑን ተዐገሡ ምንዳቤ በከመ ርኢክሙ ዘተዐገሥክሙ ሕማመ ወሞተ። አእምሩ ሀለወኒ አንሥእ 70 ላዕለ አይሁድ የሀይድዎሙ መንግሥቶሙ ወይትቤቀልዎሙ በስምየ ወእምኔሆሙ እትሜጦ መንግሥተ እምቅድመ ምጽአትየ ለኰንኖ ወእሜጥዎሙ ውስተ እደ ፀሮሙ ወይቀንይዎሙ ሰብዐተ ሱባኤያተ ዐበይተ ወሱባኤያተ ንኡሳነ። ወእምዝ አግብእ ሎሙ መንግሥተ መንፈቀ መዓልት እመዋዕልየ ዐበይት ወእከውን ምስሌሆሙ አሜሃ ወይከውን መንፈስየ ቅዱስ ላዕሌሆሙ እስከ ይትነበዩ ደቂቆሙ ወአዋልዲሆሙ ወራእየ አምላካዊ ይሬእዩ ወይከውን ኃይልየ ምስሌሆሙ። ያነትዕ አሐዱ እምኔሆሙ 1000 እምእለ ይክሕዱኒ ወክልኤቱ ይሰድድዎሙ ለእልፍ። ወቦቱ መዋዕል ይሰብክ መንጌልየ ገሃደ ወኢይትረከብ ላዕሌሁ ፀረ ወይትፌሥሑ አሕዛብ ወይትሐሠዩ እስመ ይትወሀብ ለእለ የአምኑ ብየ መንግሥት መንፈቀ መዓልት። አሜሃ ይትፌጸም ትንቢተ ዳዊት ዘይቤ ኵልክሙ አሕዛብ ጥፍሑ እደዊክሙ ወየብቡ ለእግዚአብሔር በቃለ ትፍሥሕት። ወይእተ አሚረ ይብሉ አሕዛብ እስመ ናሁ እዴሁ ለእግዚአብሔር ይገብር ተአምራተ በኃይሉ። ወኢትተክዙ እስመ ሀሎኩ ምስሌክሙ እስከ ተፍጻሜተ መዋዕል። ናሁ ወለሐክዎሙ ለሐረገ ወይን ዘቀዳሚ ኮነ ትኩለ እማእከለ ካልኡ ሰብዐተ እመተ ወተከልኩ ሐረገ ወይን ሐዳሰ ወሐቅለ አሕዛብ ሠናይ ወአኮ ውስተ ሐቅለ አሕዛብ ዘኢይፈሪ። ወረሰይኩ ማእከለ ሐረግ ወሐረጉ ሠለስተ እመተ ወአነ እሠይም ለዐጸደ ወይን ሐዲሳነ ዐቀብተ እስመ ወይንየ ዘቅድሜሁ ፈረየ ህየንተ ወይን አሥዋከ ወህየንተ ጥዑም ሐሞተ። እስመ ሠለስቱ መሠግራን አጽለልዎሙ ወእምይእዜሰ አስተዳሉ ለሕዝብየ 12 መሠገብራ ወሠለስተ ዐቀብተ ይምልሑ እምኔሆሙ አሜከላ ወአሥዋከ ወይሴኒ ወይንየ ወይፈሪ ጥዑመ ወያስተፌሥሕ ልበ ወእሁቦ ለወይንየ ሕይወተ ዘለዓለም። ወየአምሩ ከመ መንግሥተ ሰማያት ናሁ ቀርበት። አእምሩ እስመ አበጥል ትንቢተ እምወይንየ ዘቀዳሚ ወእረስዮ ለወይንየ ሐዲስ ከመ ወይጠል አምሳሊሁ ለአዳም ዘኮነ ከመ ቀዳሚ። እስመ ቅሩባን ይከውኑ ርሑቃነ ወርሑቃን ይከውኑ ቅሩባነ ወውእቱ መዋዕል ይከውን መሥዋዕትየ ንጹሐ አኮ ከመ ደመ አባግዕ ወአጣል ወአኮ ሰብሐ አልህምት ወሥጋ አላ ሥርናይ ንጹሕ ወደመ ወይን ንጹሕ ከመ ቍርባን ዘአቅረቦ መልከ ጼዴቅ ካህን ቀዳማዊ ለአብርሃም አቡክሙ። ወእምይእዜሰ ይስዕር በዓለ አርእስተ አውራኅ ወመንፈቆሙ ወአክብሩ ሰንበታትየ ወአብዕልዎን ከመ በዓለ ፋሲጋ ወይኩና በኀቤክሙ ቅዱሳተ። እስመ በዕለተ እሑድ ገበርኩ ሰማየ ወምድረ ወቦቱ እመጽእ ውስተ ዓለም ዳግመ ወይከውን ምጽአትየ ጊዜ ትንሣኤ በሌሊተ እሑድ ወበ3 ሰዓት እነግር ኵነኔ አመ ትሠረገው ምድር በሥነ ጽጌያት ወሠረጹ አቍጽልት በወርኅ ኒሳን አሜሃ እመጽእ ምስለ ሐራ መላእክትየ ወእኴንን ሕያዋነ ወሙታነ። ብፁዕ ዘእረክቦ በውእቱ መዋዕል እንዘ የአምን በስምየ። አሌ ሎቱ ለዘይክሕደኒ። ኢትትሀወኩ አኮ ለክሙ ዘኀረይኩ ከመ ትትበቀሉ በእንቲአየ አላ ኀረይኩክሙ ከመ ትሰብኩ በስምየ ውስተ ኵሉ አጽናፈ ምድር። ወኀደጉ ኒቆዲሞስ ወአብያጺሁ እንተ ሐለዩ ከመ ይቅትልዎ ለአይሁድ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ አእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ይትዋቀሱ በእንቲአየ ተኰርዖትከ በበትር ወተሰይጦትከ ከመ ለዳት ብሩር። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹሕ ኢኻ እሞ ኣንጽሃና። ከምቶም ተዓረቅካዮም ተዓረቐና፣ ከምቶም መወዳእትኦም ዝጸበቕካሎም ንዓና ድማ መወዳእታና ጸብቐልና። ኣውደ ዓመትና ባርኸልና፣ ቀድሰልና። ንሕና ድማ ካብ ሞት ግብሪ ናብ ህያው ግብሪ እንትንስኣሉ ትንሳኤ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሀበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳናን ሕደገልና። ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እሴብሕ ጸጋከ። ወውዴተ በእንተ ፍቅረ ሰብእ በዐውደ ጲላጦስ ዘሞተ። ምድረ ዘመሥረተ ወሣረረ ሰማያተ ከመ ገብር ተትሕተ ወተዐገሠ ቅንዋተ መስቀል ወጽፍዐተ። በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይልየ ወይልየ። አማዑተ ከርሡ ከመ ነደ እሳት ውዕየ። ፀሐይ ጸልመ ወወርኅ ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ ዕርቃኑ ለዘአልበሶሙ ብርሃነ። እምግብረ ግንፋል ሙስና ለዘመርሖሙ መዓልተ በደመና ወሴሰዮሙ መና በሐቅለ ሲና ሰቀልዎ ዲበ ዕፅ ውሉደ ቀያፋ ወሐና 40 መዓልተ ወ40 ሌሊተ ለዘአውረደ ሎሙ ኅብስተ ህየንተ ሠናይ ፈደይዎ እኪተ። ጣኔዎስ ገብረ ላዕለ ዕብራዊ ኀሳረ ባሕቱ ግብርናቶ ኢተዘከረ ዕብራዊ ርጉም ዲበ ፈጣሪሁ ተዐየረ። ማኅበራነ አይሁድ ተመድበሉ ለሰቂለ አምላክ ተመሀሉ ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ። አንስተ ገሊላ ኵሎን ወአዋልዲሃ ለጽዮን አስቀቀዋሁ ለመድኅን ከመ ዖፍ መጢን ዘይሴጽራ ገጾን። ከመ አንበሳ ተንሣእከ እምክቡድ ንዋምከ ይትኀፈሩ ወይኅስሩ ኵሎሙ። ስብሐት ለከ ሰጊድ ለአቡከ ዕበይ ለመንፈስከ ወምሕረተ ፈኑ ለሕዝብከ ለዓለመ አሜን። አሜን። ጸሎታ ለማርያም ወስእለታ። ጸሎታ ለማርያም ጸሎታ ለማርያም ወስእለ እግዚኦ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። መሐረነ እግዚኦ አምላክነ ውስተ ሰማይ። ተወከፍ ጸሎተነ መሐረነ እግዚኦ ወተሣሃለነ። መዓታ መዓት ወዳ ሰውረና፣ ብዓይኒ ምሕረትካ ጠምተና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ኣውደ ዓመትና ባርኸልና፣ ቀድሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ናብ ፈተና ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ድማ ቅረበለልና፣ ከም ቃልካ ኣንብረና፣ መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስተ ወጽድቆ ዘአውፍየነ ኣውፈይኩከ። መንግስቲ ኣምላኽ ቀሪባ እያ እሞ እመኑን ተነስሑን። ኣውሎጀ ችርዮስ ጎይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዕኡ ይኹን። ወንጌል ማርቆስ ምዕራፍ 16 ካብ ቁጽሪ 1 ክሳብ ፍጻሜ። ሰንበት ምስ ሓለፈት ማርያም በዓልቲ መግደላን ማርያም ኣደ ያዕቆብን ሰሎሜን ከይደን ክለኽያኦ ቅዲት ዓደጋ። ብቐዳመይቲ መዓልቲ ሰሙን ንግሆ ጸሓይ ክትበርቅ ከላ ናብ መቓብር መጻ። ንሓድሕደን ከኣ፣ "እቲ እምንስ ካብቲ ኣፍ መቓብር መን ክግልብጠልና እዩ?" ተባሃላ። እቲ እምኒ ኣዝዩ ገዚፍ ነበረ እሞ፣ ንላዕሊ ገጸን ተጠመታ፣ ተገልቢጡ ረኣይኦ። ናብ መቓብር ኣትየን ጻዕዳ ክዳን እተኸድነ በጽሒ ኣብ የማን ተቐሚጡ ረኣያ፣ ሰንበዳ ኸኣ። ንሱ ድማ፣ "ኣይትሰንብዳ፣ ንስኻትክንሲ ነቲ እተሰቕለ ኢየሱስ ናዝራዊ ትደልያ ኣለኽን። ተንሲኡ ኣብዚ የሎን። እቲ ኣብኣ ዘንበርዎ ቦታ እንሃ። ኪዳ ደኣ ንደቀ መዛሙርትን ንጴጥሮስን ናብ ገሊላ ክቕድመኩም እዩ፣ ከምታ ዝበለኩም ከኣ ኣብኡ ክትርእይዎ ኢኹም ኢልክን ንገርኦም" በለን። ምንቅጥቃጥን ስንባደን ሒዝወን ነበረ እሞ፣ ካብ መቓብር ወጺአን ሃደማ፣ ፈሪሀን ስለ ዝነበራ ኸኣ ንሓደ እኳ ኣይነገራን። በታ ቀዳመይቲ መዓልቲ ሰሙን ንግሆ ምስ ተንስአ፣ ነታ ሸውዓተ ኣጋንንቲ ዘውጽኣላ ማርያም በዓልቲ መግደላ ቀደም ቅድም ተራእያ። ንሳ ድማ ከይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም። ንሳቶም ከኣ ንሱ ህያው ምዃኑ ንዓ እውን ከም ተራእያ ምስ ሰምዑ ኣይኣመኑን። ድሕሪ እዚ ንኽልተ ካባታቶም ናብ ሃገር ሰብ ክኸዱ ከለዉ ኣብ መገዲ ብኻልእ መልክዕ ተጋህደሎም። ንሳቶም ከኣ ከይዶም ነቶም ካልኦት ነገርዎም፣ ንዓታቶም እውን ኣይኣመንዎምን። ድሕሪኡ ነቶም 11 ኣብ መኣዲ ተቐሚጦም ከለዉ ተጋህደ፣ ነቶም ተንሲኡ ዝረኣይዎ ኣይኣመንዎምን እዮም እሞ፣ ስለቲ ዘይምእማኖም ትሪ ልቦምን ከኣ ዘለፎም። በሎም ድማ፣ "ናብ ኩሉ ዓለም ኪዱ፣ ንብዘሎ ፍጥረት ከኣ ወንጌል ስበኹሉ። ዝኣመነን ተጠምቀን ክድሕን፣ እቲ ዘይኣመነ ግና ክኹነን እዩ። ነቶም ዝኣምኑ እውን እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውጽኡ፣ ብሓድሽ ልሳን ከኣ ክዛረቡ፣ ኣትማን ክሕዙ እዮም። ዝቐትል እንተሰተዩ ኸኣ ከቶ ኣይጎድኦምን እዩ። ኣእዳዎም ኣብ ሕሙማት ከንብሩ፣ ንሳቶም እውን ክሓውዩ እዮም።" ጎይታና ኢየሱስ ምስ ተዛረቦም፣ ናብ ሰማይ ዓረገ፣ ኣብ የማን ኣምላኽ እውን ተቐመጠ። ንሳቶም ድማ ወጺኦም ኣብ ኩሉ ሰበኹ። ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ። እዝኒ ዘለዎ ይስማዕ። ኣሜን። ቃለ ቅዱስ ወንጌል። ንኣምን ቃለ ቅዱስ ወንጌል። ዛቲ ዕለት ዐባይ ፋሲካ ተዝካረ ትንሣኤሁ ለመድኃኒነ እስመ ነገረነ በእንተ ወልዱ ዘረሰዮ በኵረ እሙታን እስመ በትንሣኤሁ ቤዘወነ። ዛቲ ፋሲካ፣ ዛቲ ዕለት ዐባይ ፋሲካ ተዝካረ ትንሣኤሁ ለመድኃኒነ እስመ ነገረነ በእንተ ወልዱ ዘረሰዮ በኵረ እሙታን እስመ በትንሣኤሁ ቤዘወነ። ሃሌሉያ። ሃሌሉያ። ዮም ፍሥሐ ኮነ። ዮም ፍሥሐ ኮነ። በሰንበተ ክርስቲያን። በሰንበተ ክርስቲያን። እስመ ተንሥአ። እስመ ተንሥአ። ክርስቶስ እሙታን። ክርስቶስ እሙታን። ቀደሰ ወአክበራ። ቀደሰ ወአክበራ። እምኵሎን መዋዕል። እምኵለን መዋዕል። አልዓላ። አልዓላ። አማን። አማን። ተንሥአ እምነ ሙታን። ተንሥአ እምነ ሙታን። ሃሌሉያ። ዮም ፍሥሐ ኮነ በሰንበተ ክርስቲያን እስመ ክርስቶስ እሙታን። ቀደሳ ወአክበራ እምኵሎን መዋዕል። አልዓላ አማን ተንሥአ እምነ ሙታን። ቀደሳ ወአክበራ። ወአክብራ። እምኵሎን መዋእል። እምኵለን መዋእል። ኣልዓላ። ኣልዓላ። ኣማን። ኣማን። ተንሥኣ እምነ ሙታን። ተንሥኣ እምነ ሙታን። ተንሥኣ እምነ ሙታን። ቀደሳ ወአክበራ እምኵሎን መዋእል። ኣልዓላ ኣማን በኣማን። ተንሥኣ እምነ ሙታን። ቀደሳ ወአክበራ። እምነ ሙታን። ኣማን። እምነ ሙታን። ኣማን በኣማን ተንሥአ እምነ ሙታን። ቀደሳ ወአክበራ እምኵሎን መዋዕል አልዓላ። ኣማን በኣማን ተንሥአ እምነ ሙታን። ዮም ፍሥሐ ኮነ በሰንበተ ክርስቲያን። እስመ ተንሥአ ክርስቶስ እሙታን። ቀደሳ ወአክበራ እምኵሎን መዋዕል አልዓላ። ኣማን። ተዝካረ ትንሣኤሁ ለመድኃኒነ እስመ ነገረነ በእንተ ወልዱ ዘረሰዮ በኩረ እሙታን እስመ በትንሣኤሁ ቤዘወነ። ሃሌሉያ። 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ። ከመ ይምሐረነ ወይሣሃለነ ያስተርኢ ኂሩቶ በላዕሌነ። ሠርዐ ለነ ሰንበተ ለዕረፍተ ዚአነ። ፍሥሐ ወሰላም ለእለ አመነ። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ወገጸ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ እግዚኦ መሐረነ ክርስቶስ። እግዚኦ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ኪዳን ዘነግህ መሥዋዕት ዘሠርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም። ቅዱስ ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት። ይኴንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ወለዓለመ ዓለም። ቅዱስ ሥሉስ እግዚአብሔር ሕያው ተሣሃለነ። ስብሐት ለእግዚአብሔር። ይደሉ። ኦ ጐይታ፣ ንዓኻ ኩሉን ዝፈጠርካን ዘይትረአ ኣምላኽ፣ ብኹልንትናና ነምልኸካ ኣለና። ኦ ንኹሉ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙሕ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ ምተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቲ ቃል ኢኻ። ንስኻ ብዘየቋርጥ ምስጋና እምበኣር ሰራዊት መላእኽቲ እትምስገን ኢኻ። ብኢድ ዘይተፈጠርካ፣ ብኣብ ዝፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፈኻና፣ ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝብኻ ንዓኻ የመስግኑ ኣለዉ። ኪያከ እግዚኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሰ ኣእምሮ፣ ነፍሰ ፈጠረ መዝገብ ጥበብ፣ ረዳኢ መንፈስ ቅዱስ፣ መሃብ ዘህብቲ፣ መምህር ቅዱሳን፣ መሰረት ዓለምን ዝኾንካ፣ ጸሎትን ንስሓን ትቕበል ወልደ ዋህድ፣ ንዓኻ ነመስግን ኣለና። ቀዳማይ በኹሪ ናይ ኣምቃነ እዞም ንጽውዓካ፣ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጽየን ቁንቁኔን ዘየባላሹ ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ እትህብ፣ ንመላእኽቲ ከመስግንዎ ዘውህቦም ዓለም ከይተፈጥረ ዝነበረ ዘይጠፍእ ሃላዊ ናብራን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ኣብ ፈቐዶ ኣቦኻ ኣብራህካልና፣ ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕኻና፣ ብነቢያት እውን ኣዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጐይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግን ብርሃን ሃበና፣ ህዝቢ እውን ንኣኻ ይውድሱ ኣለዉ። ንዌድስ እግዚኦ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ፣ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ወርሒ፣ ኩሎም ነፍሳት ጻድቃን ብኣኻ ጸኒዖም ይነብሩ። መናፍስቲ ዘምጽእዎም ሓሶት ኣባላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸገም ጎይ ዝኾንካና ንስኻ ኢኻ። ነቶም ኣብ ባሕሪ ይጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኸኣ ኣብ ጸጋኻ እተሕዊ፣ ነቶም ኣብ ጽሩይ ማእሰርቲ ዘለዉ ኸኣ ምሳቶም እትነብር፣ ካብ ማእሰርቲ ሞት ዝፈታሕካና፣ ንመሳኪን ዝበኽዩ ዘናዝዞም፣ ነቶም ዝጻመዉ ድማ ብመስቀል ዝብጀዎም፣ ነቶም ኣብኡ እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጐይታ፣ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና። ኣብ ማህደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንኣሽቱን ንዓበይትን ንመመሓደሩን ንህዝቡን ንጓሳን ንመጓሲኦም ብምሕረትካ ሓሉ። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለኣለም ዓለም ለዓለም። ወለትውልደ ትውልድ። ዘኢየኀልቅ ለዓለመ ዓለም። አሜን። ጸጋ ዘእግዚአብሔር የሀሉ ምስለ ኵልክሙ። ምስለ መንፈስከ። ሰብሖ ለአምላክነ። ይደሉ። አጽንዑ ኅሊና ልብክሙ። ብነ ኀበ እግዚአብሔር። አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሱን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ ጸልማት ዘውጻእካና፣ ዘይርከብ ብርሃን ከኣ ጸጋኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮት ዘይትርሕቕ፣ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ከኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ይህበና። ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲሮም ዝነብር ሊቃነ መላእክት ምስጋና ማህሌት ሰማዒ፣ ኦ ጎይታ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ ንሕና ባሮትካ ነመስግነካ ኣሎና። ችያ። ችያ። እግዚኦ። ኦ ጎይታ ኢየሱስ ክርስቶስ ለመናና ስምዓና፣ ንዓባሳት ከኣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሒ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ዝኾንካዮም እሞ ዘለፎ፣ ንጸልማት ከኣ ሰቐዮ፣ ብርሃን ዝፈጠረ ዘይዓርብ ጸሓይ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካ ንስኻ ኢኻ፣ ንኹሉ ድማ በብዘለዮ ቀዲምካ ሓለኻ። ንመላእኽቲ ዝፈጠርካ፣ ኣቦ ኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእከ፣ ዘላውዮ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ፣ ኦ ጎይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ። ንዌድስ እግዚኦ። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእከልና ኾንካ ድማ ዓረቅካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክሰሳ ኣብ ልዕሊ ጸላኢና ዶ ዓወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንዝረኸሱ ብምሕረትካ ኣንጽህ፣ ንዓሻ ልቢ ንጥፍኣት ምለስ። ኣብ ቤት ማእሰርቲ ንዘለዉ ኣድሕን። ኦ ጐይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። መድሓን ነፍስና ዝኾንካ ዘይትልወጥ ንኣኻና መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕልናና ርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንሰ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሕ። እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ። ናይ ክብሪ ምስጋና ማህሌት እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ስጋ ዝተገልጸ ቃል ካብ ኣሮት ኣትያት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንወድሰከ። እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሰ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን ንጻድቃን ዝምስክረሎም፣ ንንጹሃን ማደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራም ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርሃ ዝህብ ኦ ጐይታ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። ዘበቱ ለከ ስብሐት ወኤዜ ለዓለመ። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲት ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት ለይቲ ዝባረካልና ንስኻ ኢኻ እሞ፣ ሰዓት እዛ መዓልቲ እዚኣ ድማ ባርኸልና፣ ዘብጻሕናዮ ጸሎት ተቐበለልና። ተቐቢልካ ድማ ምሳኻ እንትንስኣሉ፣ ካብ ምዉት ግብሪ ናብ ህያው ግብሪ እንትንስኣሉ፣ ካብ ግብሪ ሓጢኣት ናብ ግብሪ ጽድቂ እንትንስኣሉ ግበረልና። ቅዱስ እግዚኣብሔር ኣምላኽና ዓውደ ዓመትና ባርኸልና፣ ቀድሰልና። ንዓመታ ከምዚ እዋን ድማ ካብ ዝሓሸን ዝበለጸን ገርና ክነውዕሎ ኩሉ ኩነታትና ቀይርካ ድማ እግዚኣብሔር ኣምላኽና ናይ ዝመጽእ ዓመት ሰባት ግበረና። እቲ ትበና መዓልቲ፣ ሰዓት፣ ወርሒ፣ ዓመት ኩሉ ድማ ንኽብርኻ ክነውዕሎ፣ መገድኻ ክንሕዘሉ፣ ብመንፈስ ክንዓብየሉ ድማ ንስኻ ሓግዘና። ኣብጽሓና ጥራሕ ዘይኮነስ ነቲ ዝሃብካና እግዚኣብሔር ኣምላኽና ናትካ ክንኮነሉ ድማ ንስኻ ሓግዘና። ንዓለም ሰላም ከኣውጀላ፣ ነዛ ዘለናያ ሃገር ሰላም ሃባ፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ኩሎም ዝወለድናዮም ባሪካ ቀዲስካ ኣዕብየልና፣ ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኣብ ሓዘን ዘለዉ ጸናንዓልና፣ ኣብ ሕማም ዘለዉ ፈውሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ብቐትሩ ጸልመቶም ኣለዉ እሞ ንስኻ ብርሃንካ ኣብርሃሎም፣ ብርሃንካ ኣብርሃሎም፣ ብርሃንካ ኣብርሃሎም። እግዚኣብሔር ኣምላኽና ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ንነፍሲ ቅዱስ ኣቦና ኣንጦንዮስ ድማ ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ንዓና ድማ በረኸቶም፣ ጸሎቶም፣ ረድኤቶም ክፈለና። ኣቦ መራሒ ቅንዕና ብንጽህና ዝመርሕ ድማ ሃበና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ካብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክርስቶስ ተንሥአ እሙታን በዐቢይ ኃይል ወሥልጣን፣ አሰሮ ለሰይጣን፣ አግዓዞ ለአዳም፣ ሰላም ይእዜሰ ይኩን ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን፣ አሰሮ ለሰይጣን፣ አግዓዞ ለአዳም፣ ሰላም እምይእዜሰ ይኩን ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን፣ አሰሮ ለሰይጣን፣ አግዓዞ ለአዳም፣ ሰላም እምይእዜሰ ይኩን ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን፣ አሰሮ ለሰይጣን፣ አግዓዞ ለአዳም፣ ሰላም እምይእዜሰ ይኩን ፍስሐ ወሰላም። ሃሌሉያ። ይገብሩ በዓለ መላእክት፣ ይገብሩ በዓለ ሰማያት፣ ይገብሩ በዓለ ደመናት። እንስሳ ገዳምኒ ይገብሩ በዓለ አዕዋፈ ሰማይኒ ይገብሩ በዓለ ወንሕነኒ ንግበር በዓለ ተዝካረ ትንሣኤሁ ለመድኃኒነ። ሃሌ ሉያ። ይገብሩ በዓለ መላእክት ይገብሩ በዓለ ሰማያት ይገብሩ በዓለ ደመናት ባሕርኒ ማዕበልኒ ይገብሩ በዓለ እንስሳ ገዳምኒ ይገብሩ በዓለ አዕዋፈ ሰማይኒ ይገብሩ በዓለ ወንሕነኒ ንግበር በዓለ ተዝካረ ትንሣኤሁ ለመድኃኒነ። ይገብሩ በዓለ መላእክት ይገብሩ ይገብሩ በዓለ መላእክት ይገብሩ በዓለ ሰማያት ይገብሩ በዓለ ሰማያት ይገብሩ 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 በዓለ ይገብሩ ይገብሩ በዓለ ይገብሩ በዓለ መላእክት ይገብሩ በዓለ ደመናት ይገብሩ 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 በዓለ ይገብሩ በዓለ መላእክት ይገብሩ በዓለ ሰማያት። ይገብሩ፣ ይገብሩ በዓለ። ይገብሩ፣ ይገብሩ በዓለ። ይገብሩ፣ ይገብሩ በዓለ። ይገብሩ በዓለ። መላእክት ይገብሩ በዓለ ሰማያት። ይገብሩ፣ ይገብሩ በዓለ። ሃሌሉያ። ይገብሩ በዓለ መላእክት። ይገብሩ በዓለ ሰማያት። ባሕርኒ ማዕበልኒ ይገብሩ በዓለ። እንስሳ ገዳምኒ ይገብሩ በዓለ። ኣዕዋፈ ሰማይኒ ይገብሩ በዓለ። ወንሕነኒ ንግበር በዓለ ተዝካረ ትንሣኤሁ ለመድኃኔ። ተሣሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኰነንዎ ኣይሁድ። ተካፈሉ ኣልባሲሁ ሐራሰ ግራት ወኰርዕዎ ርእሶ በሕለት ረገዝዎ ገቦሁ በኲናት። ዓመት ትንሣኤሁ ገብረ በሰንበት። ጡመ ንጉሠ ኮነንዎ አይሁድ ተካፈሉ አልባሲሁ ሐራ ሰገራ ወኰርዕዎ ርእሶ በሕለት ረገዝዎ ገቦሁ በኲናት ትንሣኤሁ ገብረ በሰንበት። ሰላመ ይጸጉ ለነገሥት ለአሕዛብ ወለበሐውርት ሰላመ ይጸጉ ለነገሥት ለአሕዛብ ወለበሐውርት። ተሣሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ ሐራ ሰገራት ወኰርዕዎ ርእሶ በሕለት ረገዝዎ ገቦሁ በኲናት ትንሣኤሁ ገብረ በሰንበት። ሰላመ ይጸጉ ለነገሥት ለአሕዛብ ወለበሐውርት። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። መዝሙርና፣ ጸሎትና፣ ምህልላና ኩሉ ድማ ተቐበለልና። ተቐቢልካ ድማ ዝምሕረና፣ መወዳእታና ዘጸብቐልና፣ ናባኻ ዘጠምተና ግበረልና። እዚ ትንሳኤ እዚ ልብና ዝጽዕድወሉ፣ መወዳእታና ጸቢቑ ድማ ገጽካ እንርእየሉ፣ ካብ ምዉት ግብሪ ናብ ህያው ግብሪ እንትንሳኣሉ ትንሳኤ ግበረልና። ነብሲ ቅዱስ ኣቦና እንጦንዮስ ድማ ናይ ነብሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ጸሎቶም፣ በረኸቶም፣ ረድኤቶም ኣይፈለየና። ንዓና ድማ ከምኦም ብቕንዕና ብንጽህና ዝመርሕ ኣቦ ሃበና። ተመራሕቲ ግበረና። ዝወለድናዮም ኩሎም ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝኾኑ ግበረልና። ኣብ ቁም ነገር ኣብጽሓልና። ወፊሮም ዘለዉ ደሓን የእትወልና። ገሾም ዘለዉ ድማ ደሓን ምለሰልና። ኣብዛ ሰዓት እዚኣ ደቂሶም ክትንስኡ ዘይክእሉ፣ ብሰብ ዝለዓሉ፣ ኣብ ስቓይ ኣብ መከራ፣ ኣብ ጭንቂ ዘለዉ ኣብ ኩሉ ዓለም ብዙሓት ኣለዉ እሞ እግዚኣብሔር ኣምላኽና ንኹሎም ንስኻ ብጽሓዮም። ኣሜን። ሓዘን ዝኸበዶም ዘስቆርቁሩ ኣለዉ፣ ሓዘኖም ደብስ። ኣሜን። ዝብላዕ ስኢኖም፣ ዝስተ ስኢኖም፣ ጠመዩን ጸምኡን ኣለዉ። ንስኻ ድማ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ኣሜን። ንዝባኖም ቁራጭ ጨርቂ መኽደን ዝሰኣኑ ኣለዉ፣ ንስኻ ክዳን ኩኖም። ኣሜን። መቓውሕ ካብ ኣእዳዎም፣ ካብ ኣእጋሮም፣ ሰንሰለት ካብ ኣእዳዎም ዘይወርድ፣ ለይትን መዓልትን ዘይፈልጡ ኣብ ጎዳጉዲ ብዙሓት ኣለዉ እሞ፣ መቑሖም ሴርካ ሰንሰለቶም በቲኽካ ድማ ሓራ ኣውጽኣዮም። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ምሓረና፣ ካብ ክፉእ ኣድሕነና፣ ኣብ ፈተና ኣይተእትወና፣ መንግስትን መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ብሕልናኺ ድንግል ኢኺ፣ ብሕልናኺ ድንግል ኢኺ፣ ብስጋኺ እግዚኣብሔር ጸባኦት ጎይታ ሰራዊት ሰላም ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ክስተሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚኣብሔር፣ ከመይ ሓዲርኩም? እግዚኣብሔር ይመስገን። ደሓን ዶ ሓዲርኩም? እግዚኣብሔር ይመስገን። ርሕሩሕ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ ኣብ ዙርያ መቕደሱ ንኣምልኾ፣ ንጸሎት፣ ንቕዳሴ፣ ንውዳሴ ክንጋባእ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባሕሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። እዚ ኣገልግሎት እዚ ብቅድስቲ ቤተ ክርስቲያን ዝወሃብ ናይ ሰሙነ ትንሳኤ ስብሃተ ነግህን ስርዓተ ማህሌትን ከምኡ እውን ናይ ቃል እግዚኣብሔር ኣገልግሎት እዩ። ኣቦና ኣቐድም ኣቢሎም ዘንበብዎ፣ ምናልባት ደንጒና ዝኣተና፣ ከምኡ እውን እቲ ወንጌል ክንበብ ከሎ እንዳሰማዕና ኣስጊልና ዝሓለፈና መዘኻኸሪ ምእንቲ ክኾነና ደጊመ ከንብቦ እየ። ነዚ ቅዱስ ኣገልግሎት እዚ ኣብ ኩሉ ኩርናዓት ዓለም ኮንኩም፣ ኣብ ስራሕ፣ ኣብ ጸገም፣ ኣብ ሆስፒታላት ኮንኩም ትከታተልዎ ዘለኹም፣ ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ወንጌላዊ ቅዱስ ማርቆስ ኣብ ዝጸሓፎ ምዕራፍ 16 ካብ 1 ክሳብ ፍጻሜ። ሰንበት ምስ ሓለፈት፣ ማርያም በዓልቲ መግደላን ማርያም ኣደ ያዕቆብን ሰሎሜን ከይደን ክለኽይኦ ቅዲት ዓደጋ። ብቐዳመይቲ መዓልቲ ሰሙን ንግሆ ጸሓይ ክትበርቕ ከላ ናብ መቓብር መጻ። ንሓድሕደን ከኣ፣ "እቲ እምንስ ካብቲ ኣፍ መቓብር መን ክግምጥለልና እዩ? ተባሃሃላ እዩ። እቲ እምኒ ኣዝዩ ገዚፍ ነበረ እሞ፣ ንላዕሊ ገጸን እንተጠመታ ተገልቢጡ ረኣይኦ። ናብ መቓብር ኣትየን ጻዕዳ ክዳን እተኸድነ በጽሒ ኣብ የማን ተቐሚጡ ረኣያ። ሰንበዳ ኸኣ፣ ንሱ ድማ፣ "ኣይትሰንብዳ፣ ንስኻትክንሲ ነቲ እተሰቕለ ኢየሱስ ናዝራዊ ትደልያ ኣሎኽን፣ ተንሲኡ ኣብዚ የሎን፣ እታ ኣብኣ ዘንበርዎ ቦታ እንሃ። ኪዳ ደኣ ንደቀ መዛሙርቱን ንጴጥሮስን ናብ ገሊላ ክቕድመኩም እዩ፣ ከምታ ዝበለኩም ከኣ ኣብኡ ክትርእይዎ ኢኹም ኢልክን ንገርኦም" በለን። ምንቅጥቃጥን ስንባደን ሒዝወን ነበረ እሞ፣ ካብ መቓብር ወጺአን ሃደማ። ፈሪሀን ስለ ዝነበራ ኸኣ ንሓደ እኳ ኣይነገራን። በታ ቀዳመይቲ ሰሙን ንግሆ ምስ ተንስአ፣ ነታ ሸውዓተ ኣጋንንቲ ዘውጽኣላ ማርያም በዓልቲ መግደላ ቀደም ተራእያ። ንሳ ድማ ኸይዳ ነቶም ኣብኡ ዝነበሩ ክበኽዩን ክጉህዩን ከለዉ ነገረቶም። ንሳቶም ከኣ ንሱ ህያው ምዃኑ ንዕአን እውን ከም ተራእየን ምስ ሰምዑ ኣይኣመኑን። ድሕሪ እዚ ንኽልተ ኻባታቶም ናብ ሃገረ ሰብ ክኸዱ ኸለዉ ኣብ መገዲ ብኻልእ መልክዕ ተጋህደሎም። ንሳቶም ከኣ ኸይዶም ነቶም ካልኦት ነገርዎም፣ ንዓታቶም እውን ኣይኣመንዎምን። ድሕሪኡ ነቶም 11 ኣብ መኣዲ ተቐሚጦም ከለዉ ተጋህደ። ነቶም ተንሲኡ ዝረኣይዎ ኣይኣመንዎን እሞ፣ ስለቲ ዘይምእማኖምን ትሪ ልቦምን ከኣ ዘለፎም ኢሉ። በሎም ድማ፣ "ናብ ኩሉ ዓለም ኪዱ፣ ንብዘሎ ፍጥረት ከኣ ወንጌል ስበኹሉ። ዝኣመነን እተጠምቀን ክድሕን፣ እቲ ዘይኣመነ ግና ክኹነን እዩ። ነቶም ዝኣምኑ እውን እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውጽኡ፣ ብሓድሽ ልሳን ከኣ ክዛረቡ፣ ኣትማን ክሕዙ እዮም። ዝቐትል እንተ ሰተየ እኳ ከቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ፣ ንሳቶም እውን ክሓውዩ እዮም።" ጐይታና ኢየሱስ ምስ ተዛረቦም ናብ ሰማይ ዓረገ፣ ኣብ የማን ኣምላኽ እውን ተቐመጠ። ንሳቶም ድማ ወጺኦም ኣብ ኩሉ ሰበኹ። ጐይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምር የጽንዖ ነበረ። ትሰምዕ እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ። ኣብዛ ቅድስቲ ግዜ ከም ፍቓድ እግዚኣብሔር ብሓደ እነስተንትኖ ኣብ እዚ ክንበበልና ዝጸንሐ ወንጌላዊ ቅዱስ ማርቆስ ዝጸሓፎ ምዕራፍ 16 ቁጽሪ 3፣ ንሓድሕደን ከኣ፣ "እቲ እምንስ ካብ ኣፍ መቓብር መን ክግልብጠልና እዩ?" ተባሃሃላ። ክብሪ ንዝኽሪ ስሙ ይኹን። እዚ ቅዱስ ጽሑፍ ኣስፊርዎ ከም ዘሎ፣ ማርያም መግደላዊት፣ ማርያም ኣደ ያዕቆብን ሰሎሜን፣ እዘን ሰለስተ ኣዴታት ጸሓይ ክበርቕ ከሎ ኣብ መቓብር ጐይታ በጺሐን። ምግስጋሰን ገዝአን ናብርአን ገዲፈን ምምጻእ ጥራይ ዘይኮነ፣ ኣብቲ ግዜ እቲ ኣብቲ ቦታ እቲ ዝተራእየ ብኣይሁድ እንተተሰሚዑ፣ ሊቃነ ካህናት እንተተሰሚዖም፣ ማእሰርቲ ጥራይ ዘይኮነስ ሞት እውን እዩ ዝጽበየን ማለት እዩ። ኣንጊሄን ጸሓይ ክበርቕ ከሎ ኣብ መቓብር ጐይታ በጺሐን። ንሓድሕደን ግን ሓደ ሕቶ ኣልዒለን። እንታይ እዩ ዝብል እቲ ሕቶ? ነዚ እምኒ መን ክግልብጠልና እዩ? ክብሪ ንዝኽሪ ስሙ ይኹን። እቲ ነዘን ኣዴታት ቅዱስ ሓሳብ ዘሕደረለን፣ እቲ ዓምኒ ዓቢ ስለ ዝኾነ ክንግምጥሎ፣ ንስጋ ጐይታ ንምቕባእ እየን ዝኸዳ ዘለዋ፣ እቲ ቀንዲ ዕላምአን። እዚ እምኒ ዝግምጥለልና የብልናን፣ ከይድና እውን እንታይ ክንገብር ደሊና ኢለን ተስፋ ቆሪጸን ስቕ ኣይበላን። እዚ እምኒ ንሕና ክንግምጥሎ ስለ ዘይንኽእል ሓገዝ የድልየና ኢለን እውን ሰብ ኣገላብጡና ኢለን እውን ሰብ ኣይሓተታን። ነንሕድሕደን ክዘራረባ ከለዋ ግን ኣብ ቅድሚኤን ዝጸንሐ እንታይ ምዃኑ ኣርጊጸን ብኸመይ ክፍታሕ ከም ዘለዎ ክላዘባ ጀመራ እዩ። እዚ እምኒ መን ክግልብጠልና እዩ? ኣብ ቃል እግዚኣብሔር እንታይ ተጻሒፉ ኣሎ? እቶም ንእግዚኣብሔር ዝፈርሁ ንሓድሕዶም ተዘራረቡ፣ እግዚኣብሔር ከኣ ሰምዐ፣ ጽን እውን በለ እዩ። ኣርእስትና ብዛዕባ ሓቂ፣ ኣርእስትና ብዛዕባ ጽድቂ፣ ኣርእስትና ብዛዕባ ፍቕሪ፣ ኣርእስትና ብዛዕባ እግዚኣብሔር፣ ኣርእስትና ብዛዕባ ህይወት እንተ ደኣ ኮይኑ፣ ኩሉ ግዜ እግዚኣብሔር መንፈሱ ምሳና ከም ዘሎ ካብዘን ቅዱሳት ኣንስቲ፣ ነዚ እምኒ እዚ መን ክግምጥለልና እዩ? ብዙሕ ግዜ እዚ ሕቶ እዚ ይሕተት እዩ። ንመን እየ ዝነግሮ? መን እዩ ዝሕግዘኒ? መን እዩ ዝድግፈኒ? መን እዩ ዘማኽረኒ? ዝብል ሓሳብ ይመጽእ እዩ። ግን ድሕሪኡ ዘሎ ውሳኔ ናብ ሰብ እንተኸድካ፣ ናብ እግዚኣብሔር ዘይከብረሉ እንተኸድካ፣ ሳዕቤኑ ከቢድ ይኸውን። እቶም ንእግዚኣብሔር ዝፈርሑ ንሓድሕዶም ተዘራረቡ ኢሉ። እግዚኣብሔር ከኣ እንታይ ገበረ? ሰምዐ፣ ጽን እውን በለ። ንመዘከርትኦም ዝኸውን መጽሓፍ ህይወት ከኣ ኣብ ቅድሚ እግዚኣብሔር ተጻሕፈ እዩ። ስለዚ እዘን ቅዱሳት ኣንስቲ ዝገበርኦ ኣብዚ ቅዱስ ታሪኽ እንሆ 2000 ዓመት ይስበኽ ኣሎ፣ ክሳብ መወዳእታ ኸኣ ክስበኽ እዩ። ኣብ ትንቢት ሚልክያስ ምዕራፍ 3 ቁጽሪ 16 ክሳብ 18፣ እቶም ሽዑ እቶም ንእግዚኣብሔር ዝፈርሑ ንሓድሕዶም ተዘራረቡ፣ እግዚኣብሔር ከኣ ጽን በለ፣ ሰምዐ እውን። ነቶም ንእግዚኣብሔር ዝፈርሑን ንስሙ ኸኣ ዝሓስቡን ዝኸውን መጽሓፍ መዘከርታ ኣብ ቅድሚኡ ተጻሕፈ። በታ ኣነ ዝገብረላ መዓልቲ ንሳቶም ህዝበይ ክኾኑኒ እዮም። ኣነ ኸኣ ከምቲ ወላዲ ነቲ ዘገልግሎ ውሉድ ዝንሕፎ ክንሕፎም እየ። ንስኻትኩም ድማ ከም ብሓድሽ ነቲ ኣብ መንጎ ጻድቕን ረሲእን፣ ኣብ መንጎ እቲ ንኣምላኽ ዝግዛእን ዘይግዝኦን ዘሎ ፍልልይ ክትፈልጡ ኢኹም። እዘን ቅዱሳት ኣዴታት ገና ቅድሚኤን ሃዋርያት እዮም ኣብኡ ክበጽሑ ዝግብኦም ነይሩ፣ እንድሕር ከም ሓቂ ኮይኑ ኢሉ። ሃዋርያት እዮም ጎይታ ንምርካብ ከምቲ ዝተዋህቦም ሕድሪ ናብ እምባ ከሬን ገሊላ ክኸዱ ዝግብኦም እዩ። ስለዚ ኣርእስቲ ናይዘን ቅዱሳን ኣዴታት ነዚ ዓቢ እምኒ መን ክግምጥለልና እዩ። በዚ ርእስቲ እዚ እየን የስተንትና ነይረን። ዮሃንስ ኣብ ትንቢቱ ከምዚ ሕቶ እዚ ምስ ሰምዐ እንታይ እዩ ዝብል? በኸኹ ይብል። እንታይ ኮይኑ እዩ በኽዩ? ነቲ ማሕተም ዝፈትሖ፣ ነቲ ተጻሒፉ ዘሎ ዘንብቦ ምስ ሰኣነ እንታይ ኢሉ? በኸኹ ኢሉ። ስለዚ እዚ ሰብ ክፈትሖ ኣይክእልን እዩ። እዚ ፍጡር ክፈትሖ ኣይክእልን እዩ። ንስኻ ጥራይ ኢኻ ትፈትሖ። መን እዩ ዝፈትሖ ዝብል ምስ ሰምዐ፣ እቲ ብስራት ዝሰምዖ እንታይ እዩ? ኣጆኻ ኣይትብከ እዩ። ኣይትብከ። ነቲ መጽሓፍ ምስ ወሰዶ ኸኣ፣ እቶም ኣርባዕተ እንስሳን እቶም 24 ሽማግለታትን ነፍሲ ወከፎም ኢሉ ንእግዚኣብሔር ዘመስግንሉ። ንዮሃንስ ዝተዋህቦ ግን ኣይትብከ እዩ። ካብቶም ሽማግለታት ድማ ሓደ ኣይትብከ፣ እንሆ እቲ ካብ ነገድ ይሁዳ ዝኾነ ኣንበሳ ነቲ ሱር ዳዊትን ነቲ መጽሓፍ ክግንጽሎን ነቲ ሸውዓተ ማሕተሙን ክፈትሖ ስዒሩ እዩ እሞ ኣይትብከ በለኒ። ስለዚ እታ ሕቶ እንታይ እያ? ነዚ ዓቢ እምኒ እዚ መን ክግምጥለልና እዩ? ወንጌል ማርቆስ ምዕራፍ 16 ቁጽሪ 3። ነዚ ኸቢድ ሽግር መን ፈትሓለይ? ነዚ ኸቢድ ዕዳ መን ኸፍለለይ? ነዚ ኸቢድ ሕማም መን ፍውሰኒ? ነዚ ኸቢድ ጽልኢ መን ይዓርቀኒ? ኢልና ክንሓትት ከምዘን ቅዱሳት ኣንስቲ ብግብሪ ምሂረናና። ነዚ ዓቢ እምኒ እዚ መን ክግምጥለልና እዩ? ስለዚ እቲ ሓሳብ ቅዱስ ሓሳብ ስለ ዝኾነ፣ እቲ ብድሕሪኡ ዝመጽእ ኣርእስቲ እንታይ እዩ? እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገጸን ጠመታ። ክብሪ ንዝኽሪ ስሙ ይኹን። ንላዕሊ ገጸን ጠመታ። እንታይ ማለት እዩ ንላዕሊ ገጽካ ምጥማት? እቲ ዓምኒ ዓቢ ነበረ እሞ ንሳተን ግን ንላዕሊ ገጸን ጠመታ። ብዓቕመን ክግምጠል ስለ ዘይክእል፣ ዘይዓቕመን ክሰርሓ ኢለን ኣይፈተናን። እቲ እምኒ ክግምጥልኦ ስለ ዘይክእላ ተስፋ ቆሪጸን ኣይተመልሳን። እቲ እምኒ ዓቢ ነበረ እሞ ንሳተን ግና ንላዕሊ ገጸን ጠመታ እዩ። እግዚኣብሔር ምስትውዓል ሃበና። ሎሚ ዝኸብደና ናይ ጽልኢ እምኒ፣ ዝኸብደና ናይ ጽልኢ ሓጢኣት፣ ዝኸብደና ናይ ስስዕቲ ሓጢኣት፣ ኩሉ እቲ እግዚኣብሔር ዘይከብረሉ ንዓና ዝኸብድ ነገር እንታይ ክንገብር እየን ምሂረናና? ንላዕሊ ገጽና ክንጥምት እዩ። እቲ እምኒ እንታይ ነበረ? ዓቢ ነበረ። ንሳተን ከኣ እንታይ ገበራ? ንላዕሊ ገጸን ጠመታ እዩ። ዓቢ ምስጢር እዩ። መጽሓፍ ቅዱስ ቅዱሳን ሰባት ብመንፈስ ቅዱስ ተመሪሖም እዮም ጽሒፎሞ እሞ፣ ብመሪሕነትን ረድኤትን መንፈስ ቅዱስ እንተዘይኮይኑ፣ ሓደ እኳ ብናይ ገዛእ ርእሱ ፍልጠት ክትርጉሞ ኣይክእልን እዩ። እቲ እምኒ ዓቢ ነበረ እሞ፣ ንሳተን ግን እንታይ ገበራ? ንላዕሊ ገጸን ጠመታ። ወኣምላኽ፣ ንሕና ክንግምጥሎ ዓቕሚ የብልናን፣ ንስኻ ግን ክትግምጥሎ ስልጣን ኣለካ እዩ። ንሕና እዚ እምኒ እዚ ዓቢ እዩ ዝግምጥለልና የብልናን ኢልና ተስፋ ቆሪጽና ንድሕሪት ኣይንምለስን ኢና። ምኽንያቱ ጸሎት ድኹማን ጸሎት ሓጥኣን ትምልስ ኣምላኽ ምዃንካ ንፈልጥ ኢና እዩ። ስለዚ እዚ እምኒ እዚ ክግምጥሉልና ኸኣ ንሰባት ኣይንሓትትን ኢና። ስለዚ እንታይ ገበራ? እቲ እምኒ ዓቢ ነበረ እሞ ንሳተን ግና ንላዕሊ ገጸን ጠመታ። ክብሪ ንዝኽሪ ስሙ ይኹን። ቀዳማይ እንታይ እዩ? እዚ እምኒ መን ክግምጥለልና ኢለን ነንሕድሕደን ተላዘባ፣ ነንሕድሕደን ተዘራረባ እዩ። ጎይታናን መድሓኒናን የሱስ ክርስቶስ ከኣ ክልተ ወይ ሰለስተ ብስመይ እንተ ተኣከብኩም እሞ በቲ ትልምንዎ ኸኣ እንተ ሓበርኩም ኣነ ኣብ ማእከልኩም ኣለኹ እዩ። ቃሉ ህያው እዩ። ስለዚ ኣርእስተን ብዛዕባ ሓዳረን ኣይኮነን፣ ኣርእስተን ብዛዕባ ደቀን ኣይኮነን ነይሩ። ኣርእስተን ብዛዕባ እቲ ኣብ ዕዳጋ ዝውረ ናይቲ ግዜ እቲ ወረ ኣይነበረን። ኣርእስተን ብዛዕባ ጎይታን ብዛዕባ መቓብሩን ብዛዕባ እቲ እምንን እዩ። ኩሉ ሓሳበን እቲ መልኣኽ እንታይ እዩ ዝብለን? ነቲ እተሰቕለ ኢየሱስ ትደልያ ከም ዘለኽንሲ ፈሊጠ ኣለኹ እዩ። ስለዚ እቲ እምኒ ዓቢ ነበረ እሞ ንላዕሊ ገጸን ምስ ጠመታ እንታይ ኮነ? ንላዕሊ ገጸን ምስ ጠመታ ተገልቢጡ ረኣየኦ እዩ። ክብሪ ንዝኽሪ ስሙ ይኹን። ንላዕሊ ገጸን ምስ ጠመታ እቲ እምኒ ተገምጠለ እዩ። ብዙሕ ግዜ ቅድስት ቤተ ክርስቲያን ላዕለ ይኩን ህሊናክሙ በሰማይ ይሃሉ ልብክሙ፣ ኣብ ቅዳሴ ልብኹም ኣብ ላዕሊ ይኹን፣ ልብኹም ኣብ ሰማያት ይኹን። እግዚኣብሔር ኩሉ ግዜ ልብና ኣብ ሰማያት ክህሉ፣ ምኽንያቱ ኀበ ሀሎ መዝገብከ ህየ ይሄሉ ልብከ ኢሉ። ንብረትካ ኣብ ዘለዎ ልብኻ ኸኣ ኣብኡ እዩ ዝኸውን። እግዚኣብሔር ንደቂ እስራኤል ክመርሖም ከሎ ብምንታይ እዩ ዝመርሖም ነይሩ? ብደመና ይመርሖም ነይሩ ኢሉ። መዓስ ከም ዝጓዓዙ ኣይፈልጡን እዮም። ኣበይ ከም ዝዓርፉ ኣይፈልጡን እዮም። ንኽንደይ ሰዓት ወይ ንኽንደይ መዓልቲ ከም ዝጓዓዙ እውን ኣይፈልጡን እዮም። ስለዚ እንድሕር ደቂሶም ወይ ንላዕሊ እንተዘይጠሚቶም፣ እቲ ደመና ገዲፍዎም ክኸይድ ስለ ዝኽእል፣ እቲ ደመና ገዲፍዎም እንተኸይዱ ኸኣ ኣብቲ ምድረ በዳ ክጽገሙ ስለ ዝኾኑ፣ እንታይ ይገብሩ? ኩሉ ግዜ ነቲ ደበና ይጥምቱ። እግዚኣብሔር ዝተመስገነ ይኹን። ካብዘን ቅዱሳት ኣንስቲ መነ መን ኢልወን? ማርያም መግደላዊት፣ ማርያም ኣደ ያዕቆብ፣ ሰሎሜን። እቲ ቅዱስ ጽሑፍ ካብ ጥዑም ሽታ ጥዑም ሽም ይበልጽ ይብል። ጥዑም ሽታ ንሓጺር ግዜ፣ ንሓጺር ርሕቀት እዩ። ጥዑም ሽም ግን ንዘለኣለም እዩ። ስለዚ ደቂ እስራኤል እንታይ ክገብሩ ነይርዎም? ኩሉ ግዜ ንላዕሊ ክጥምቱ ነይርዎም። እቲ ደመና እንተተንቀሳቒሱ ይንቀሳቐሱ፣ እቲ ደመና ጠጠው እንተኢሉ ጠጠው ይብሉ። እቲ ደመና ንምብራቕ ገጹ እንተኸይዱ ንምብራቕ ይኸዱ፣ ንምዕራብ ገጹ እንተኸይዱ ንምዕራብ ይኸዱ። ናብቲ ዝነብርዎ እቲ ደበና እንተተመሊሹ ኸኣ፣ ስለምንታይ ናብቲ ዝነበርናዮ ንምለስ ኢልካ ሕቶ የለን ማለት እዩ። ምኽንያቱ ናይ 40 መዓልቲ መገዲ 40 ዓመት እዩ ወሲዱሎም። ኣምላኽ ዘይከብረሉ ጉዕዞ ብጣዕሚ ኣጸጋሚ እዩ። ስለዚ እዘን ኣዴታት እንታይ እየን ገረን? እታ እምኒ ዓቢ ነበረ እሞ ሽዑ እንታይ ኾነ? ንላዕሊ ገጸን ጠመታ። ንላዕሊ ገጸን ምስ ጠመታ ኸኣ እቲ እምኒ ተገምጢሉ ረኣይኦ ኢሉ። ክብሪ ንዝኽሪ ስሙ ይኹን። ኣብ ዘጸኣት ምዕራፍ 40 ካብ ቁጽሪ 34 ጀሚሩ እንታይ ይብል? ሽዑ ነቲ ድንኳን ምርኻብ ደመና ኣጎልበቦ፣ ክብሪ እግዚኣብሔር ከኣ ነቲ ማሕደር መልኦ። እቲ ደመና ኣብ ልዕሊኡ ስለ ዝዓረፈ፣ እቲ ክብሪ እግዚኣብሔር ድማ ነቲ ማሕደር መሊእዎ ስለ ዝነበረ፣ ሙሴ ናብ ድንኳን ምርኻብ ክኣቱ ኣይከኣለን። ብኹሉ እቲ ጉዕዞኦም፣ እቲ ደመና እግዚኣብሔር ኣብ ቅድሚ ኩሉ ቤት እስራኤል ብመዓልቲ ኣብ ልዕሊ እቲ ማሕደር ነበረ፣ ብለይቲ ኸኣ ከም ሓዊ ነበረ እሞ፣ ደቂ እስራኤል ብኹሉ ጉዕዞኦም እቲ ደመና ካብ ላዕሊ እቲ ማሕደር ምስ ዝለዓል ይነቕሉ ነበሩ። እቲ ደመና እንተ ዘይተላዕለ ግና፣ ክሳዕ እታ ዝለዓለላ መዓልቲ ኣይነቕሉን ነበሩ። እቲ ደመና ንመሪሕነት፣ ቀትሪ ንጽላል፣ ለይቲ ኸኣ ንመሪሕነትን ንብርሃንን። ቀትሪ ደመና ይኸውን፣ እቲ ለይቲ ግን እቲ ደመና ናብ ዓምዲ ሓዊ ይቕየር፣ ምእንቲ ክረኣዮምን ክበርሃሎምን። ስለዚ ንላዕሊ ገጸን ጠመታ እሞ፣ እንሆ እቲ እምኒ ተገምጠለ። መጀመርያ ነቲ ጸገም ተላዚበናሉ፣ እቲ ጸገም ኣይነዓቕኦን። ንጉዳያትና ይዕበ ይንኣስ ሸለል ኢልና ክንሪኦ ከም ዘይብልና፣ ጉዳይ ከቢዱ ኢልና ክንፈርሕ፣ ክንርዕድ፣ ተስፋ ክንቆርጽ፣ ኣንፈትና ክነጥፍእ ከም ዘይብልና ካብዘን ቅዱሳት፣ ሰለስተ ቅዱሳት ኣንስቲ እዚ ንመሃር ማለት እዩ። ንሓድሕደን እዚ እምኒ ዓቢ። ስለዚ እንድሕር ዓቢ ኮይኑ ክግምጠል ዘይከኣል ኮይኑ እንታይ እዩ ዝመጽእ? ክንግምጥሎ ስለ ዘይንኽእል ምኻድ እትረፈና፣ ተስፋ ምቑራጽ ማለት እዩ። ክንግምጥሎ ስለ ዘይንኽእል ዝሕግዙና ኣባጽሕ ሒዝና ንኺድ። እዚ ኸኣ ኣብ ሰብ ምውካል ማለት እዩ። ኣብ ሰብ ዝውከል ከኣ ርጉም ኢሉ። ሓገዝ ምድላይ ነውሪ እዩ ማለት ኣይኮነን። ምስ እግዚኣብሄርን ኣብ እግዚኣብሄር እንጓዓዞ ጉዕዞ ግን ብፍጹም እምነት ንላዕሊ ክኸውን ከም ዘለዎ እዩ። ስለዚ እቲ እምኒ እንታይ ነበረ? ዓቢ ነበረ ኢሉ። እሳተን ግን እንታይ ገበራ? ንላዕሊ ገጸን ጠመታ። እንሆ ድማ እቲ እምኒ ተገምጢሉ ረኣይዎ። ቅዱሳን ኣቦታትና እንታይ ኢሎም ኣብ ጉባኤ ኒቅያ? ኣንተ ዘኣሜሃ ወኣንተ ዘይእዜ፣ ኣንተ ዘእምንቱ ወኣንተ ዘለነ። ንስኻ ናታቶም፣ ንስኻ ናህና፣ ንስኻ ናይ ሽዑ፣ ንስኻ ናይ ሎሚ ኢኻ እሞ፣ ኣብ ጽርሃ ጽዮን ምስ ደቀ መዛሙርትኻ ቅዱስ መንፈስካ ልኢኽካ ከም ዝመራሕካዮም፣ ነዚ ጉባኤ እዚ ኸኣ ቅዱስ መንፈስካ ልኢኽካ ምርሓዮ። ምኽንያቱ ንስኻ ናይ ሽዑ፣ ንስኻ ናይ ሎሚ፣ ንስኻ ናታቶም፣ ንስኻ ኸኣ ናትና ኢሉ። ስለዚ ንሕና እውን ሎሚ እቲ ዝኸብደና እምኒ፣ ንሕና ክንግምጥሎ ዘይንኽእል፣ ሰባት ክገምጥሉልና ዘይክእሉ፣ ኣብ ውሽጥና፣ ኣብ ህይወትና፣ ኣብ ናብራና፣ ኣብ ሓዳርና፣ ኣብ ስራሕና፣ ኣብ ከባቢና፣ ኣብ ህዝብና ዘሎ ክግምጠል ዘለዎ እምኒ ሓጢኣት፣ ክግምጠል ዘለዎ እምኒ ሻርነት፣ ክግምጠል ዘለዎ እምኒ ምጥርጣር፣ ክግምጠል ዘለዎ እምኒ ስስዕቲ፣ ክግምጠል ዘለዎ እምኒ ጉርሒ፣ ብምልኡ መን እዩ ክግምጥሎ ዝኽእል? እግዚኣብሄር እዩ። መልኣኹ ልኢኹ እንታይ ገይርለን? ንሰን እንዳጸለያ ከለዋ ቅዱስ መልኣኽ ልኢኹ ገልቢጥወን። ስለዚ ነቲ እተሰቕለ ኢኽን ደሊኽን ፈሊጠ ኣለኹ፣ ንዕነ ተቐቢሩሉ ዝነበረ ቦታ ረኣያ። እዚ ግን ህያዊ ምስ ሙታን ኣይርከብን እዩ፣ ኣብ ሙታን ኣይጸንሕን እዩ። ጎይታ ኣብ መቓብር ኣይኮነን ክጸንሕ፣ ኣብ እምባ ኸረን፣ ኣብ ከረን ገሊላ እዮም ክረኽብዎ። ክብሪ ንዝኽሪ ስሙ ይኹን። ንሎሚ ከም ፍቓድ እግዚኣብሄር፣ እግዚኣብሄር ረዲኡና፣ ወንጌል ማርቆስ ምዕራፍ 16 ቁጽሪ 3ን 4ን ኢና ርኢና። ምናልባት ድሕር ኢልኩም ነዚ ኣገልግሎት ትከታተልዎ ዘለኹም፣ ኣርእስትና ነዚ ዓቢ እምኒ መን ክግምጥለልና እዩ። እዚ ዝበላ ኸኣ መን እየን? ማርያም መግደላዊት፣ ማርያም ኣደ ያዕቆብን ሰሎሜን ዝተባህላ ቅዱሳት ኣንስቲ። ለይቲ ኩሉ ሰብ ሃዋርያት ከይተረፈ ተሓቢኦም ኣብ ዝነበርሉ ንኣይሁድ ፈሪሆም፣ ሽም ጐይታ ዝጸውዐ፣ ንሱ እቲ መሲሕ እዩ ኢሉ ዝመስከረ፣ ዝኣመነ፣ ክቕተል፣ ገዝኡ ክቃጸል ኢሎም ኣይሁድ ኣብ ዝኣወጅሉ፣ ብትብዓት ነዚ ከይፈርሓ ኣንጊሀን ጸሓይ በርቂ ኣበይ በጺሐን? ኣብ መቓብር ጐይታ በጺሐን ኢሉ። ስለዚ ኣርእስተን እንታይ ነይሩ? ነዚ ዓቢ እምኒ መን ክግምጥለልና እዩ? መን ክግምጥሎ ከም ዘለዎ ስለ ዝኣመና፣ ስለ ዝፈለጣ ኸኣ እንታይ ገበራ? ሕቶአን ከም ዝምለሰለን ፈሊጠን ብጸሎት ዓይነ ልበን ንላዕሊ ጠመታ እዩ። እንሆ ጸሎተን ምስ ወድኣ ኸኣ እቲ እምኒ ተገምጢሉ። ቃል ብቓላ እንታይ እያ ትብል ዘላ? እቲ እምኒ ዓቢ ነበረ እሞ ንላዕሊ ገጸን ምስ ጠመታ እቲ እምኒ ተገምጢሉ ረኣይዎ እዩ። ስለዚ ኩሉ ጾርና ዝግምጥል፣ ኩሉ ኣበሳና ዝግምጥል፣ ኩሉ ሕማምና ዝግምጥል፣ ኩሉ ሽግርና ዝግምጥል ህያው መድሓኒ ንሓጢኣት ንሞት ስዒሩ ተበጅዩልና ተንሲኡ በኹሪ ትንሳኤ ኮይኑ ትንሳኤ ኣውጅልና ኢልና ንምብዓል ናይዚ ዓመት ዘብቅዓና ናይ ባህሪ ምስጋና ይብጻሓዮ። ናይ መወዳእታ መዛዘሚ ሃዋርያ ቅዱስ ጳውሎስ ናብ ቆሮንቶስ ኣብ ዝጸሓፎ ምዕራፍ 5 ቁጽሪ 7ን 8ን፣ ገንሸል ፋሲካና ክርስቶስ ተሰዊኡ እሞ፣ ገንሸል ፋሲካና ክርስቶስ ተሰዊኡ እሞ፣ ብዝመጸጸ ማይ ብሒቑ፣ ማለት ብመባቑዕቲ እከይን ሕሰምን ዘይኮነስ፣ ብዘይመጸጸ ማይ ብሒቑ፣ ብሓድሽ ማይ ብሒቑ፣ ብሓድሽ ልውሶ ማለት ኢሉ፣ ብቕንዕናን ብግርህናን በዓልና ነብዕል። ክደግማ እየ፣ ቀዳማይ ቆሮንቶስ ምዕራፍ 5 ቁጽሪ 7ን 8ን፣ ገንሸል ፋሲካና ክርስቶስ ተሰዊኡ እሞ፣ ብዝመጸጸ ማይ ብሒቑ፣ ማለት ብመባኹዕቲ እከይን ሕሰምን ዘይኮነስ፣ ብዘይመጸጸ ማይ ብሒቑ፣ ብሓድሽ ልውሶ፣ ብግርህናን ብቕንዕናን በዓልና ነኽብር። ስለ ቃላቱ እግዚኣብሔር ዝተመስገነ ይኹን። ዘይግብኣና ክንሱ ብዓይኒ ምሕረቱ ኣብዚ ኣገልግሎት እዚ ክንሳተፍ ስለ ዝፈቐደልና ናይ ባህሪ ምስጋና ይብጽሓዮ። ዝሰማዕናዮ 30ን 60ን 100 ሰናይ ፍረ ገይሩ ንበረኸት፣ ንጥዕና፣ ንተስፋ፣ ንእምነት፣ ንጽድቂ፣ ልዕሊ ኩሉ ግን ንድሕነት ክገብረልና ናይ እግዚኣብሔር ቅዱስ ፍቓዱ ይኹነልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ናይኹኖ መድሓኔ ክርስቶስ፣ መድሓኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና፣ ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። አሜን ሃሌሉያ ኣልፋ ወኦሜጋ፣ ኣልፋ ወኦሜጋ። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ምስጋና ይግባካ፣ ምስጋና ኣብ ክንዲ እቲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና። ተመስገን ኢየሱስ ብምስጋና። ምስጋና ይግባካ፣ ምስጋና ኣብ ክንዲ እቲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና። ተመስገን ኢየሱስ ብምስጋና። ምስጋና ይግባካ፣ ምስጋና ኣብ ክንዲ እቲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና። ተመስገን ኢየሱስ ብምስጋና። ምስጋና ይግባካ፣ ምስጋና ኣብ ክንዲ እቲ ሰናይ ገበርካልና፣ ብበረኸት ቤትካ ኣጽጊብካና። ተመስገን ኢየሱስ ብምስጋና፣ ምስጋና ይግብኣካ። ምስጋና ኣብ ክንዲ እቲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና። ተመስገን ኢየሱስ ብምስጋና። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። መዝሙርና፣ መዝሙር መላእኽቲ ከም ተቐበልካ ተቐበለልና። መዝሙር መላእኽቲ ተሓጎስካ፣ ብመዝሙርና ድማ ተሓጎሰልና። ኣሜን። እዚ ቅንያት ቅንያት ሓጎስ እዩ እሞ፣ ሓጎስና ብመዝሙር፣ ሓጎስና ብምስጋና ክንገልጾ ድማ ንስኻ ሓግዘና። ኣሜን። መግለጺ ሓጎስና መዝሙር፣ ምምስጋንና ድማ ንዓኻ ክኸውን ንስኻ ርድኣና። ኣሜን። ኣውደ ዓመትና ባርኸልና፣ ቀድሰልና። ኣሜን። ከምቲ ንዓኻ ሞት ዘይሓዘካ፣ ንዓና ድማ ግብሪ ሓጢኣት፣ ግብሪ ሞት ኣሲሩ ከይሕዘና። ካብ ሞት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ ክንሰጋገር ድማ እስኻ ሓግዘና። ኣሜን። ኣነ ንዓለም ስዒረያ እየ ኣጆኹም ኢልካና ኢኻ እሞ፣ ነዛ ዝሰዓርካያ ዓለም ስዕረና ደይኮነስ ንሕና ድማ ስዒርናያ። ፍቓድ ዓለም ዘይኮነስ ፍቓድካ፣ ዓለም ደልዮ ዘይኮነስ ንስኻ ትደልዮ እናገበርና፣ ናብ ሰማይ እናጠመትና፣ ምምጻእና እናቋመትና፣ ኣብ ምምጻእኻ ድማ ንዑናይ ኣቦይ ብሩኻት ዝብል ድምጺ ክንሰምዕ ድማ እስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ኣሜን። በዚ ትንሳኤ እዚ ሰላም ኣውጀልና። ኣሜን። ምሕረት ኣውጀልና። ኣሜን። ምፍታሕ ኣውጀልና። ኣሜን። ረድኤት ድማ እግዚኣብሔር ኣምላኽና ስደደልና። ኣሜን። ኩሉ ነገር ፈውሰ ምሕረትካ ለኣኸልና። ዝወፈሩ ደሓን የእትወልና። ኣሜን። ዝገሹ ድማ ደሓን ምለሰልና። ኣሜን። ዓለም ብገፋሓት ጸበበቶም ኣሎ እሞ ሰረ ፍጠረሎም። ኣብ ገለ እኽለ ማይ ድድርበ፣ ኣብ ገለ ድማ ድድርበ ደይኮነስ መንስዒ ጎረሮ ዝሰኣኑ ብዙሓት ኣለዉ እሞ ቆላሕ በለልና። ነፍሲ ቅዱስ ኣቦና እንጦንዮስ ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ንዓና ድማ ጸሎቶም፣ በረኸቶም፣ ረድኤቶም ኣይፈለየና። ከምኦም ብቕንዕና ብሓቂ ዝመርሕ ኣቦ ሃበና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ድማ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ሣድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ትክልዋን ሰማያት እግዚኦ መሐረነ ክርስቶስ በል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ በል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እግዚኣብሔር ይቀበሎ፣ ኣብ ሰማይ ይዕረግ።